ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ሕጂ ምስ ሓደ ፍልይ ዝበለ ጋሻ ኢና ከነላልየኩም። ገዲም ተጋዳላይ ህዝባዊ ግንባር ግሪኻዊ ኣሌክሳንደር። እቲ ሽምካ እኳ ባዕልኻ ክትነግረና ኢኻ ብግሪኽ። መጀመርያ ከመይ ኣለኻ? ደሓን ጽቡቕ ኣለና። ንስኻ ከመይ ኣለኻ? ደሓን ዲኻ? ጽቡቕ ኣለና። ከምዛ ትርእያ ዘላ እዛ ግዜ ሙሉእ ዓለም ብኮሮና ቫይረስ ዓብዪ ሻቕሎት ፈጢሩ ዘሎ እዋን ኢና ዘሎና። ብወገንካ ከመይ ትርእዮ ኣለኻ እዚ ኩነታት? ብወገነይ ሲ ኣብዚ ናይ ዓለማት ንሪኦ ኣለና፣ ኣሻቓሊ እዩ ዘሎ። ብፍላይ ግን ኣብ ሃገርና ሕጂ ምስቲ መንግስቲ ኤርትራ ተቋጻጺራቶ ዘላ ሲ፣ ሺ ግዜ ኣሻቓሊ ተኾነ ግን ዝሓሸ ኩነታት ንሕና ኢና ማለት እዩ ካብ ዓለም ሙሉእ ከም ዝሪኦ ዘለኹ። ይመልኣልና። ይመልኣልና፣ እወ። እሞ ብምሉእ ሽምካ ክንጅምር። ኣነ ሽመይ ኣሌክሳንደር ዚቫኩድስ ሚኬለ። ተተሓዚት ኣይኮነትን፣ ምናልባት ኣሌክሳንደር እናበልና ክንቅጽል ኢና። ገዲም ተጋዳላይ ምዃንካ ንፈልጥ። ምስኡ ብምትእስሳር ከኣ ኣብዚ ናይ ግሪኽ ቤተ ክርስቲያን ኣብቲ ቀጽሪ ኢኻ እውን ትነብር። ንኽልቲኡ ክንዕልለሉ ኢና ሎሚ። ኣበይ ኢኻ ተወሊድካ? ኩነታትኩም ከመይ ይመስል? ኣነ ብ1955 ኣብ ኣስመራ ኤርትራ እየ ተወሊደ። ገዛ ባንዳ። ኣብታ ጥቓ እንዳ ሎንጎ ዝበሃል ዱካን ነይራ ናይ ጥልያን፣ ኣብኡ ተወሊደ፣ ኣብኡ ዓብየ ማለት እዩ። ወለድኻ ከመይ እዮም? ግሪኻውያን ድዮም? እስከ ኣላልየና። ኣቦይ ጻዕዳ እዩ፣ ኣደይ ኸዓ ሓንፈጽ እያ። ሓንፈጽ ናይ ግሪክ። ኣቦኻ ምሉእ ብምሉእ ግሪኻዊ። ኣደይ ኸዓ ሓንፈጽ ናይ ግሪክ እያ። ብኸመይ ኢኹም መጺኹም ናብዚ ሃገር? ወለድኻ ማለተይ። ኣደይ ኣብ ከሰላ እያ ተወሊዳ። ኣብ ከሰላ ተወሊዳ፣ ካብኡ ንግብጺ ከይዳ፣ ኣብ ግብጺ ተማሂራ፣ ካብኡ ምስ ኣቦይ ማለት እያ። ምስ ተራኸቡ ብንግዲ ኣብ ኤርትራ ኣትዮም ማለት እዩ። ብንግዲ ኣብ ኤርትራ ኣትዮም። ኣቦይ እዚ ኣብ ባረንቱ ቡና ቤት ነይርዎ፣ ደን ኣውቶቡስ ነይርዎ፣ እቲ ኩምቢያ ድኸዳ ገለ መለ። ሕጂ ከምኡ እዩ ነይሩ እቲ ህይወት። ንሕና ኣብዚ ተወሊድና፣ ኣብዚ ዓቢና ማለት እዩ። ሸውዓተ የሕዋት ኣለዉኒ። እቲ ሓደ ምናእሰይ ቅድመይ ተሰሊፉ ጸኒሑኒ ኣብ ሜዳ ማለት እዩ። ድሓር ኣነ የርኪበ። ፓውሎ ዚቫኩዲስ ማለት እዩ። ተጋዳላይ? እወ፣ ተጋዳላይ፣ እወ። ሕጂ ዓዲ ግሪኽ ምስ ስድራ ኣሎ። 94 ተጣይሱ። ስለዚ ክልተ ተጋደልቲ ኣለኹም ካብ ግሪኻውያን። እወ፣ ካብ ግሪኻውያን ክልተ ኣለና። እስከ ኩነታት ኣተዓባብያኹም ከመይ ይመስል ነይሩ? ትምህርቲ ከመይ ተኸታቲልኩም? ክሳብ ክንደይ በጺሕካ ቅድሚ ንሜዳ ምስላፍካ? ኩነታት ትምህርትና ሲ ቀዳማይ ክፍሊ ኣብ ኣልፍሬዶ ታልየቲ ዝበሃል ነይሩ ገዛ ባንዳ። ኣብኡ ተማሂረ ክሳብ ራብዓይ ክፍሊ ማለት እዩ። ካብኡ ቁሩብ ዋዒ ገለ ምስ ጀመርኩ ንኽመሃር ኢሎም ብኩራት ገለ ብዙሕ ነይረ። ራብዓይን ሓምሻይን ከኣ ኣብ ኮሌጅ ሰገነይቲ ተዓጽየ ተማሂረ። ድሕሪ ተመሊሰ ኣብዚ ቦቴጎ፣ ኣብዚ ፕሪንቺፐ ዝበሃል ኣሌሳንድሮ ቮልታ። ካብኡ ካብ ሻድሻይ ክሳብ ሻምናይ ኣብኡ ተማሂረ። ድሕሪ ኸዓ 10ይ 11 ኸዓ ኣብዚ ቦቴጎ። ቦቴጎ፣ ወት ኩሉ ትምህርቲ ያኒ። ጥልያኒ። ድሕሪኡ ትምህርቲ ኣቋሪጸ፣ ኣብዚ እንዳ ሜታል ማሬንጎ ዝበሃል ነይሩ፣ ማርሚታ ዝገብር ሳልዳቶረ፣ ኣብኡ ስራሕ ጀሚረ። መነባብሮና ደሓን እዩ ነይሩ ማለት ሲ፣ መጀመርያ ደሓን ነይርና። ደሓር ግን ኣቦይ ምስ ሞተ ቁሩብ ማእኸላይ መነባብሮ ኮይኑ ማለት ደሓን ኢና ነይርና ብመነባብሮ። ኣቦኻ እንታይ ይሰርሑ ነይሮም? ኣቦይ መካይን ነይርዎ ናይ ጽዕነት። ከምዛ ዝበልኩኻ ኸዓ ኣብ ባረንቱ ቡና ቤት ነይርዎ። ልክዕ ኣብታ እግሪ ፎርቶ። እተን ኣውቶቡስ ከዓ ትኹምብያ ገለ መላለሳ ነይረን። ካብኡ ብዚ ምስ መጸ ከዓ ኣቢሉ ማለት እዩ። እዚ ባጽዕ ገለ ገለ ኣብዚ ኢትዮጵያ ገለ መላለስ ነይሩ። ዓበይቲ መካይን እየን ነይረን። ምስ ግዜ ግን ኣይጸንሐን፣ ብካንሰር ሞይቱ። ከመይ ነይሮም እስኪ፣ እቲ ቋንቋ፣ እቲ ባህሊ ይፈልጥዎ ነይሮም ዶ ኣቦኻ? ዎ፣ ዎ፣ ኩሉ። ምክንያቱ ምስ ኤርትራውያን እንዲ ነይሩ እቲ ስራሕ። ሕጂ ጽቡቅ ገይሩ እዩ ዝፈልጦ። ኣባሓጎኻ ነይሮም ኣብዚ? ኖ፣ ኖ፣ ኣባሓጎይ ኣይነበሩን። ኣቦኻ እዮም ናብዚ መጺኦም? ኣቦይ ኣብዚ መጺኡ። ብኸመይ መጺኦም ኣቦኻ እስኪ? እንታይ ኣሎ ተዕልለና? ኣይስማዕኹን እንደ እቲ ኩነታት። ምክንያቱ ወዲ 3 ዓመት ከለኹ እዩ ኣቦይ ሞይቱ። ሕጂ ክንደይ ጌርካ ኣለኻ? ሕጂ 65፣ 66 እኸይድ ኣለኹ። 66 ዓመት እኸይድ ኣለኹ። ሕጂ ከመይ ቀጸልኩም? ንስኻ ኸ ናበይ ደረጃ በጻሕካ ሽዑ? ኣነ ከምዛ ዝበልኩኻ፣ እዚ ኣብዚ ዓብየ ስለ ተወሊደ ስለ ዝዓበኹ ሲ፣ መብዛሕትኦም ከዓ እዚ ኤርትራውያን እዮም ነይሮም፣ የዕሩኽተይ ማለት እዩ። ዳርጋ ምስ ሓናፍጽ፣ ምስ ግሪካውያን ኣይቀርብን እየ ነይረ። ዋላ ብጌጋስ ሓደ ዓርኪ ዳርጋ ኣይነበረንን። ሰላምታ ተዘይኮይኑ ብማዕዶ ሲ፣ ሕጂ እንታይ ክጸልወኒ ጀሚሩ? ኩነታት ናይ ኤርትራ ማለት እዩ። ምክንያቱ ክጸልወኒ እዎ። ብፍላይ በዓል 74 ድሕሪ ደርጊ ሽዑ ዕሪ ተፈሊጡና። 74 እቲ ወርሒ እኳ ይዝክሮን እየ። መጀመርያ ንርእሲ ዓዲ ወሪደ ነይረ። ክስለፍ ናብ ህዝባዊ ግንባር ማለት እዩ። ካብኡ መሊሶምና፣ ምስ መለሱና ኸዓ ምቕባጽ ኢና፣ ድሕሪ ወርሒ ድዩ ድሕሪ ገለ ዓዲ ገብራይ ከዓ ናብ ተጋድሎ ሓርነት ከድና። ሽዑ እቲ ፍልልያት ኣይንፈልጦን ኢና ነርና። ኣብኡ ምስ ከድኩ ኸዓ ፓስፖርተይ ገለ ሒዘ ከይደ፣ እስኻ ግሪካዊ ኢኻ፣ ዝያዳ ናብ ከተማ ኢኻ ተድምዓልና ስለ ዘይትጥርጠር ገለ ኢሎም ምምላስ ኣብዮም። ዳርጋ ወርሒ ምስ ገበርኩ ክለኣኽ ጀሚረ፣ ኣብኡ ገለ ሰልችኒ ንኣስመራ መፅየ ማለት እዩ። ድሕሪ ብኣስመራ ረኺቦምኒ፣ ድሕሪ ወርሒ፣ ክልተ ወርሒ ኣብ ኣስመራ መፅዮምኒ ገለስ፣ መቸም ንእሽተይ ንእሽተይ ስራሓት ይህቡኒ ነይሮም። ከመይ ዝመሰለ ስራሓት? ሕጂ ናይ ዝድለዩ ጃሳውስ ዘብሎ እዞም ሃሱሳት ገለሲ ንኣድራሻ ማለት እዩ። ኣድራሻ ኣጽኒዕኻ ምባል እዩ ነይሩ። እምበር ሕጂስ ዋላ ሕጂ ክዝክሮ ከለኹስ ማዕረ እዞም ፈዳይንስ ኣብ ገዛ የሕድሮም ነይረ ሓንሳ ሓንሳብ። እዎ፣ የዕሩኽተይ እዮም ኢለ። ፍጹም ኤርትራዊ ኢኻ ዘለኻ ሕጂ። ኣብቲ እዋን እቲ እቲ ዘዕበየካ። እዎ፣ እዎ። እዎ። ዋላ ሽዑ ዋላ ሕጂ ባካ እቲ ስምዒት ከምኡ እዩ። ምክንያቱ እቲ ዓድኻ ዝተወለድካላ መዳሕንትኻ ዝተቐበረላ እንዲ። ህዝቢ ኤርትራ ኸዓ ከምዚ ትሪኦ መግለጺ የብሉን። ስለዚ ሲ ዋላ ካብዚ ዝውፃእ ኮይኑ ከማን ኣይስማዓንን ማለት እዩ። ፈልጥ። ንሜዳ ምስ ከድካ ዘጋጠመካ ፍሉይ ነገር ነይሩ? ንኣብነት እምበር ዶ ክጋደል እዩ መፂኡ? ናይ ብሓቂ ድዩ ግሪኻዊ ኮይኑ እውን ኢሎምኻ ነይሮም መስለኒ። እስኪ፣ መኣስ ኢኻ ንሜዳ ዝተበገስካ? ልክ፣ ማለት ሲ 77 ናብ መጨረሻ እንዲ ዳርጋ እቲ ዕለት ብሓደ 78 እንደ ቢለዮ። በቃ ሽዑ ብጸሎት እየ ወፅየ። ኣብኡ ከማን ብሎኮታት ጽኑዕ እዩ ነይሩ። ደላሎ ነይሮም እንደውፁ ምስቲኦም ዘማች ኣባጦር። ሕጂ ከይዱ ከምዚ ከምዚ እሞ ገንዘብ ክትህቦም ኢኻ ኢሎም ሓደ 60 ድዩ 100 ሂበዮም ማለት እዩ። ብኣ ወፅየ። ኣብ ምሽሙኻ ኣብ ክዳነ ምሕረት ኣብኻ ዘማች ኣለዉ፣ እንተመሊሶምኻ ግን እቲ ገንዘብ ተመላሲ ኣይኮነን፣ ብኣቢልካ ኢኻ ትኸይድ ገለ ኢሎምኒ። ናበይ ኢኻ ተኢሎምኻ ዝግብ ሓዘን ገለ ትብል። እቲ ሽዑ ከማን ዝገርመካ ሲ ምፈለጡኒ ነይሮም። ምስቶም ደድሕሪ እዱ ኪድ እንድዮም ኢሎምና፣ ክልተ ሰብ ኢና ነይርና። ሕጂ እዚ ቡት ገረ ገለመለ ከይደ። ኣብኡ ምስ በጻሕና፣ እቶም ዘማች ምስ ኣበሉ፣ ባሊጃ ምስ ፈተሹ፣ እቲ ክዳውንቲ ኣብ ባሊጃ ነበረ ሲ ንወጻኢ ድኸይድ። ምክንያቱ ንሰሉስ ወዲዮምለይ ነይሮም ንወጻኢ ይኸይድ፣ ዓዲ ግሪክ። ብነፋሪት? ብነፋሪት፣ እወ። እወ፣ ወዲካ እወ። ኩሉ ቲኬት ተቐሪጹ፣ ኦኬ ኣቢለ። ኣነ ኸዓ ምንትን ካይቅድም ብሰንበት ሞሊቐ ንሜዳ ወፅየ ማለት እዩ። ሕጂ እቲ ክዳውንቲ እቲ ባሊጃ ሒዘዮ ወፅየ። ኣብኡ ዘማች ምስ ረኣዩ ገለ መቸም ሓንቲ ካሚቻ ገለ ዓዲለዮም ዝግብ ኣትየ ማለት እዩ። ብነፋሪት ጌርካ ንግሪክ ዝሓሰብካዮስ ብምድሪ ምድሪ ጌርካ ንሜዳ? ንሜዳ ንዝግብ ኣትየ ማለት እዩ። ካብ ዝግብ ሽዑ ናብ ሓበሻ ኣትየ ማለት እዩ። ኣዲ ሓበሻ ምስ ኣተኹ እንታይ ገለ ኢሎም እቲ ፓስፖርት ገለ መለ ኩሉ ምስ ረኣዩ፣ በቃ 10 ግዜ ጸዊዖምኒ፣ ክልተ ሰለስተ ግዜ ጸዊዖምኒ። ሕቶታት ኣብዚሖምኒ። ገና ታዕሊም ኣይወዳእኹን ኣለኹ። ሜዳ ምስ ኣተኹ ኣዲ ሓበሻ ማለት። ካብኡ ደቀ ኣምሓረ ወሪድና ማለት እዩ። ካብ ደቀ ኣምሓረ ኸዓ ዓዲ ረሶ። ኣብ ዓዲ ረሶ ተዓሊምና፣ ዳርጋ ነዊሕ እንዲ ነይሩ እቲ ታዕሊም ናትና፣ ተዓሊምና ምስ ተወዛዕና ፍልፍል ተወዚዐ ማለት እዩ። ምስ ተወዛዕኹ ፍልፍል፣ እታ መጀመርያ ለይቲ ጽቡቕ ምግቢ ዝረኸብኩላ እያ። እታ ፍልፍል ሲ ፍልይቲ ጋራ ስለነበረ ደሓን እዩ ነይሩ እቲ መሻርፍ ማለት እዩ። ሕጂ ኣብ ካልኣይቲ ለይቲ፣ ኣብ ሳልስቲ መዓልቲ ምሸታዊ ፖለቲካ ትምህርቲ ከሎ ሲ መፂኦም ነፀላኻ ገለ ሓዝሞ ብስራሕ ተደሊኻ ኣለኻ ኢሎምኒ። ሓራይ ኢለዮም። እንዳኸድና ሕጂ ብላንድሮቨር እንዲዮም ወሲዶምኒ። እንዳኸድና እንታይ ይብሉኒ፣ ኣስመራ ከመይ ኣላ ገለ ይብሉኒ። ኣስመራ ደኣ እሞ ኣነ ደኣ 6 ወርሒ ብታዕሊም ዝገበርኩ ደኣ እሞ ኣስመራ ከመይ ክብላ ኢለ። ሕጂ ኣበይ ኣትየ? ብሳቡር ኣትየ ማለት። ሳቡር ምስ ኣተኹ ብዝኾነ መቸም ሽዑኻ ብዙሕ ሃሱሳት ገለ ስለ ዝነበረ ሲ ግዴታ እንዲዮም ክጠራጠሩ። ካብኡ ማለት እዩ ሓደ ወርሒ ድዩ ገለስ ክሳብ ኩነታተይ ዝጻረስ ኣብቲ ሓለዋ ሰውራ ገለ ማለት እዩ። ስለዚ ተጠራጢሮም እዮም ዘለዉ። እምበር ዶ እዝስ ክጋደል እዩ መፂኡ ዝብል እዩ እቲ ምጥርጣር። ምክንያቱ ብዙሕ ነገራት እንዲ ነይሩ ሽዑ ዝግበር። ኣብቲ ናይ 77 78 መዓት ሃሱሳት መልኩ መዓት ገለ ግዴታ እዩ። ኣነ እውን ተቐቢለ እየ ማለት እዩ እቲ ምጥርጣሮም። ኩነታት ወ። እዋ። ደሓር ግን ኩሉ ምስ ኣረጋገጹ ክፋንውኒ ከለዉ ዓብዪ ሞራል እዮም ኣስኒቖም ኣረዲኦምኒ እቲ መስርሕ ሰውራ ናይቶም፣ ብዙሕ ከም ዝግበር ኣብ ሰውራ ብዙሕ ጃሳውስ ከም ዘለዎ ገለ ከም ዘለዎ ሲ ኣረዲኦምኒ እንደገና ንፍልፍል ከይደ ማለት እዩ። ስለዚ እዚ ከምዚ ጸገማት ስለ ዘሎ እዩ ኢሎም ኣረዲኦምኻ። እዋ፣ ኣረዲኦም። ንስኻ ብቕንዕና ኢኻ ንሜዳ ወፂኻ እዋ፣ ዘለኻ፣ ሕጂ ንሳቶም ግን ተጠራጢሮም። ከተስተማስል የብልካን ገለ ኢሎምኒ። ኣነ ኸዓ ዋላ ሓንቲ ዝተማሰልኩ ኣይበልኩ ማለት እዩ። እዋ፣ እዋ። ካብኡ ፍልፍል ነርና። እዚ 78 ከዓ ዳርጋ ኣይደንጎናን። እዚ ናይ ሶቪየት ሕብረት ምእታው ምስ ኮነ እዋ። ካብኡ ኣንሳሒብና ማለት እዩ። እዚ ኣንሳሒብና። ሕጂ ኣብታ እዋን እንታይ ነይራ ፍልይቲ ስርሒት ሲ ሓንቲ ቦጥ ካብ ሳሕል ኣብ ዒን ትባላሾ። እዋ። ናፍታን ቤንዚና እያ ፅዒና ነይራ እታ ክልተ ስቲቫ እዩ። እዋ። ናፍታን ቤንዚናን ፅዒና ነይራ። እዋ። ኣብኡ ሞተር ተባላሾ። ኣብቲ እዋን ምዝላኺ። እዋ። ሕጂ ሰለስተ እስከ ሓሙሽተ ኣባላት ንኸይድ ንኽንዕርያ ማለት እዩ። ሓደ ሰሎሞን ትብል ቺፍ መካኒኪ ሞተር ፅዒና ኢና ኸይድና። ሕጂ ብለይቲ ኢኻ ትሰርሕ። ምክንያቱ ነፈርቲ ከልዕላኻ እየን ትደልያ። ብዝኾነ እንታ ሰራሕና ሞተር ኣውሪድና ገለ ድሕሪ ሳልስቲ ድምፂ ታንክታት ገለ መለ ሰሚዕና ዋላ እዚ ብልጭታ እዋ። ኣባል ዒራ ዒሮ። እዋ። ሕጂ ሎምስ ህዝባዊ ግንባር ብቐትሩ ባካ ዓወት እዩ ተረኺቡ ደሎ ገለ ንብል። እዋ። ሕጂ ንእሽተይ ድጋጣጠም ነይሩና ነቲ ምሸት ማለት እዩ ተረፍ። ኣጋጣሚ ሽዑ ልክ ሰዓት 4 ናይ ሓለፍቲ መፁና ማለት እዩ። ናይ መን ሓለፍቲ? ናይ ህዝባዊ ግንባር። እዋ፣ እዋ። ኩነታት ተቀያይራ ስለ ዘላ ጸላይ ከባቢ ሽዕብ በፂሑ ስለ ዘሎ ናብዚ ገጹ መፅእ ስለ ዘሎ ሲ እዛ ማኪና እንተሰለጠትኩም ሰለጠትኩም፣ እንተዘይሰለጠትኩም ግን ኣቃጺልኩም በዚ ገርኩም ነፍዓበት ቁረጹ ኢሎምና። ንሕና ግን፣ ተስፋ ኣይቆረጽናን። ናቱ ንእሽተይ ንእሽተይ ይተርፍ ነይሩ። ብዝኾነ ኢዳ ዝናልና ገለ መለ ጋጣጢምና ማለት እዩ። እዋ። ምስ ጋጣጠምና ኣብ መንጎ ነፈርቲ መፅአን ደብዲበን ማለት እዩ። ሽዑ ውግኣት ከማን ብቐትሩ ሓልፉ ነይሮም። ሕጂ ኣብኣ እንታይ ንእሽተይ ፍልይቲ ተሰሪሓ ዘይቲ ሞተር ምስ ዓፀናዮ እቲ ሞተር እቲ ናይ ካርቱሽ ዝኸይድ ናይ ዘይቲ እዋ። በቲ ተብተብ ተረሲዑ። ሞተር ተስምራ ብምሉእ ዘይቲ ኸይዱ። ማኪና ብዘይ ዘይቲ ትኸይድ ኣይትኸይድ። እዋ። ኣጋጣሚ ፅቡቅ ጌርና ግን ደድመፃ መካይን ኣዋህሊልና ብዝኾነ እታ ማኪና በጊስናያ። ንሕና መንገዲ ከሎና ወጋሕታ ፅላይ ኣትይዎ እቲ ቦታ ማለት እዩ። ካብኡ ኣበይ መዓስ እዩ ዝኸውን ዘሎ እዚ? 78። 78። ኣብታ ንሜዳ ምስ ኣተኻስ ኣብ ዓመቱ? ኦ፣ ኣብ ዓመቱ፣ ኣብታ ምንስሓብ ባካ። እዋ። እታ ነንስሓበላ ዘለና እያ። እዋ። መፍገርገር ንኣቱ ማለት እዩ። መፍገርገር ምስ ኣተና ሽዑ ኸዓ እንዳ ኣርባዕተ ጉያ እዩ ነይሩ፣ ማሕሚደ ምዕፃው። እዋ። ብርጌድ ኣርባዕተ ጉያ ነይሩ። ኣብኡ ምስ ኣተና ቁሩብ ሽግር ናይ ነዳዲ ኣጋጢሙ ነይሩ። እዋ። እታ ዓባይ ዓወት ግን ንሕና ሽዑ እታ ማኪናት ምስ ነዳዲ እያ ኣትያ። ኣሃ፣ ፅቡቅ። ሕጂ ውጩ ከማን ተቐቢሉና ተሓጒሱ፣ ብጣዕሚ ተሓጒሱ። ሽዑን ሽዑን መካይን ክመልኣ ጀሚረን ማለት እዩ። ሕጂ ድሕሪኡ ካብ መፍገርገር በዓል ከብርወት ከይድና ማለት እዩ፣ ከይነውሕ። እዋ። ካብ ከብርወት እንዳንሰሓብና እንዳጥቃዐ እንዲ ነይሩ ህዝባዊ ግንባር። እዋ። መጨረሻ ናፍታ ናቕፋ ተዓሪዱ ማለት እዩ። ኣብ ናቕፋ ምስ ዓረድና ኣነ በይ ውድራዕ ማለት እዩ። ሽዑ እዚ ሰሜናዊ ሳሕል እዋ። ጋራጅ ሓዲበት። እዋ። መጀመርያ ንሕና መስሪትና እቲ ጋራጅ ማለት እዩ። ካብኡ ካብ 89፣ እዎ፣ ካብ 79 እዋ። ክሳብ 84 ኣብኡ ነርና። ኣሃ፣ ሳሕል። እዎ፣ ካብኡ እቲ ግንባር ክዳኸም ምስ ጀመረ ንሳዋ ተቐይርና። እቲ ጋራጅ ሳዋ ግዒዙ ማለት እዩ። እዋ። ሳዋ ምስ ገዓዘ እቲ ጋራጅ ከዓ ኩነታት ተሰነይ ኩነታት እዋ፣ እዋ። ኣርኪቡ ማለት እዩ። ካብኡ መጥቃዕቲ ተሰነይ መፂ ማለት እዩ። ኣነ ኩሉ ግዜ እቲ ጋራጅ እዩ ዘለኹ፣ ግን ጋራጅ ኩሉ ግዜ ምስኦም ኢኻ። ኣብቲ ኣባል ጋራጅ ኢኻ? እዎ። እዋ። ኣብ ውሽጢ ኣብቲ ምስኦም ኢኻ። ኣሃ። ካብኣ እንደገና ነባረንቱ ከዓ መፅያ። ነባረንቱ ከዓ ኣጥቂዕና፣ ብፅቡቅ ተወዲኡ፣ መጨረሻ ከዓ ካብኡ ኣንሳሒብና ማለት። ኣብኣ ከዓ ሰራዊት ካይከስርና፣ ገለ ካይከሰርና፣ ስልቲ ናይ ህዝባዊ ግንባር ፅቡቅ እንዲ እዋ። ናሳብና እንዳበልና ተመሊስና ማለት እዩ፣ ንሳሕል ማለት እዩ። እዋ። ንሳሕል ምስ ተመለስና፣ ኣጋጣሚ ከዓ ሽዑ ከዓ ዓራርብ ተወዚዐ ማለት እዩ። ድሕሪ ዓራርብ እቲ መስመር ብምሉእ ፀላኢ ስለ ዝሓዞ ሽዑ ንድሕሪ መስመር ስንቂ ከኣቱ ስለ ዝግባእ ነበረ፣ መበገሲ ካብ ከሰላ ስለ ነበረ፣ ሓንቲ መስርዕ ጋራጅ ንከሰላ ኣውፅኦ ኢሎምና። እዋ። ከሰላ ነርና ማለት እዩ። ኣብኡ ንሰርሕ፣ ካብኣ እንታይ ትመጽእ? ናደው ትፈርስ። ናደው ምስ ፈረሰ ኸዓ ከሰላ የድልኒ። ምክንያቱ ክሳብ ከረን እዩ ኣትዩ ጸላይ በዓሉ ገዲፎ በዓል ባረንቱ ገለመለ። ካብኣ ተሰነይ ኣቲና ማለት እዩ። ካብ ተሰነይ ሓደ ቁሩብ ግዜ ሂምቦል ተወዚዐ። ሂምቦል ኣብኡ እንዳሰራሕና ከለና ሓንቲ መስርዕ ኻ ፈልዮም ንትግራይ ሰዲዶምና። ንወያነ ክንምህሮም ቴክኒክ። ብኡ ኸዓ እዚ ናይ ጉርስርናይ ጥሜት ስላቲ ነበረ። መካይን ከዓ ንጉርስርናይ ብኡ እየን ዝዕድላ ነይረን ንህዝቢ ማለት እዩ። ኣብኡ ንኸታተል ገለ ማለት እዩ። ኣብኡ ዳርጋ ሰሙን ገለ ምስ ገበርኩ እንደገና ኸዓ ጽውዑኒ ማለት እዩ። እታ ሞባይል ማኪና ሒዝካ መጻእምን ካብኡ ኣሶሳ ንኸይድ ማለት እዩ። መጥቃዕቲ ናይ ወለጋ ኣሶሳ ንኸይድ፣ ኣብኡ ወርሕን ገለን ንገብር ማለት እዩ። እቲ ኩነታት ምስ ተወደአ ኸዓ ተመሊስና እንደገና ሽዑ ናብኡ ተመሊሰ ማለት እዩ። ንኣክሱም። ኣብ ኣክሱም ከዓ ናይ ኩነታት ናይ ደቡብ መጺኡ ማለት እዩ። ካብኡ ተበጊስና ከዓ ንመጥቃዕቲ ናይ በዓል ዓዲ ቀይሕ ነይሩ ማለት እዩ። ኣብኣ ካብ 90 ሓደ ዓመት ምስ ገበርና ከዓ ፍጹም ምሕራር ማለት ናጽነት ማለት መጽያ ማለት እዩ። ጽቡቕ፣ ነዊሕ እዩ እቲ ታሪኽ፣ ግን ጽቡቕ ጌርካ ኣሕጺርካ ኢኻ ገሊጽካልና ዘለኻ። ብሓቂ ዘገርም እዩ፣ ወላ እቲ ኣገላልጻኻ ይኹን፣ ምኽንያቱ ካብ 77 ክሳብ 91 ዘሎ ዓመታት ቀሊል ኣይኮነን። ተወፊኻ፣ ሰሪሕካ፣ ተቓሊስካ፣ ብዙሕ መስዋእትታት እውን ርኢኻ ኣለኻ። ጽንኩር ኩነታት ብዓብዩ ኣሕሊፍካ ኣለኻ። ንድሕሪት ክመልሰካ ኣሌክሳንደር፣ ብነፋሪት ክትከይድ እናኸኣልካ ንግሪኽ፣ ንዕኡ ገዲፍካ ንሜዳ ክትስለፍ ዝደረኸካ ኩነታት እንታይ እዩ? እዚ ውሳኔ እዚ ቀሊል ውሳኔ ኣይኮነን። ስለምንታይ ኢኻ ክሳዕ ክንድዚ ንሜዳ ክትከይድ ተደሪኽካ? ብሓቂ እዚ ፖለቲካዊ ብስለት ነይሩኒ ኣይብለካን እየ። ስምዒት ጥራይ ነይሩ። እቲ ግፍዕታት ካብዚ ስለ ዝረኣናዮ፣ ክንደይ ኣዕሩኽትና፣ ክንደይ መሽሙ እቲ ጎረባብትና፣ እቲ ሕልቂት ስለ ዝረኣናዮ፣ እቲ በቃ እንታይ ስምዒት ናይ ሜዳ ሓዲሩኒ በቃ። ብሓጺሩ ማለት እያ። እሳ። ካበይ ኢኻ እሞ ወጺኻ ሽዑ? ካበየናይ ከባቢ ኢኻ ወጺኻ? ሽዑ ኣብዚ ጥቓ ገጅረት እየ ነይረ። እዎ፣ ገጅረት ኣብዛ ባርፎልያ። ኣብኡ በቃ። ከመይ ነይሩ እቲ ወጻጻእኻ ንሜዳ? እቲ ዝገርመካ ክወጽእ ምስ ደለኹ፣ ሰብ ከ ለኪመ ደይወጽእ ኢለ ሓደ ዓርከይ ነይሩ፣ ትኽ ትንፋሰይ። መካይዲ እዎ። ሕጂ እሱ ብዙሕ ስምዒት ኣይነበሮን። ሕጂ ቁሩብ ገንዘብ ሒዘሲ ማለት ኣጽዲዐዮ ማለት እዩ። ንዓናይ ከምዚ ሕጂ ዝርእዮ ዘለኹ ማለት እዩ። ንኸይድ ደፋፊኤዮ ገለመለ፣ ኣስትየዮ ገለመለ፣ ኣብ ሆቴል ሓዲርና፣ እታ ንጎ ምስ በለ ደስ ኣይተበረህቶን ነይራ። ብዝኾነ ኸይድና ማለት እዩ። ተዓሊምና በበይንና ምስ ተወዛዕና፣ እሶም ሓይልታት ወዚዖሞ። ኣነ ኸ ምስቲ ሞያ ኣብ ጋራጅ እዮም ወዚዖምኒ። ድሕሪኡ፣ ድሕሪ ናጽነት፣ ኣብ ምስ ኣተኹ ኣነ ተሰውየ ዝብል ነይረ። ተሰማዕኹስ፣ ድሕሪ ተዓሊምሲ፣ ዳርጋ ባው ኢሉ ተመሊሱ ማለት። ገዲፍዎ ገድሊ። እወ፣ ክሳብ ሕጂ ኸማን ንራኸብ ኢና። ኦኬ። ሕራይ። ኩሉ ሲ ታዕሊም ገለለ ኩሉ ኣብኡ ኢና። ብሓንሳብ ኢና ወዲና። ግን ከቢድዎ ኸውን፣ ርእይዎ ኸውን፣ ከዓ ቀሊል ኣይኮነን። ገድሊ ቆራጽነት ይሓትት። ታዕሊም ከሎና ሲ ዕንጨይቲ ንወፍር ገለ ምሽ? ኣንታ ሳንድሮ በዚ ባው ደይ ንብል እብለኒ። ምኽንያቱ ወዲእዎ ኣይኮነን ነይሩ። ከም ሰብኣይ ወፂአ ሲ፣ ሕጂ ነደረት ክምለስ ገለ ኢለዮ ሲ። ብውሳኔ ኢኻ ወሲድካ። እዚ እውን ሓደ ዓብዪ ታሪኽ እዩ። ሽዑ ተመሊስካ ነርካ ተትኾን፣ ምናልባት ምተጣዓስካ እውን ነርካ። ሽዑ ቋንቋ ግሪኽ ትፈልጥ ዶ ነርካ? እስኪ ከመይ ነይሩ እቲ ኩነታትካ ሽዑ? ሕጂ ኣነ ብጥልያን ስለ ተማሃርኩ ሲ፣ እቲ ቋንቋ ግሪኽ ሳትስ ኣይክእሎን እየ ማለት እዩ። ብርቀት ጎ ርዳእኒ እምልሸሉ እዩ ማለት እዩ። እምበር እዚ ጥልያን እዩ ኣነ። ምስ ወለድኻ ብምንታይ ቋንቋ ትዛረብ ነርካ? ብጥልያን ኢና ንዛረብ ነርና። ብጥልያን፣ ብጥልያን። ኣብዚ ስለ ዝተወለድካ? ኣብዚ ስለ ዝተወለድኩ ብጥልያን ኢና ንዛረብ ነርና። ዳርጋ ግሪክ ነድሕደን ንዛረባ እምበር ኣነስ ብጥልያን እየ ዝዛረብ ነይረ ማለት እዩ። ከም ግሪኻዊ መጠን እስኪ ምስ እቶም ተጋደልቲ ነዊሕ ዓመታት ኢኻ፣ ገዲም ተጋዳላይ እንዲኻ፣ ከመይ ነይሩ እቲ ጉዕዞኻ? ከመይ ይመስል እስኪ ሕጽር ኣቢልካ? እቲ ጉዕዞይሲ ሕጂ ሓቂ ሓይሽ ጠባይካ ሰብ ክገልጸልካ እንዲ ደብል ኣብቲ ሜዳ ሕጂ ፍቱው እየ ነይረ። ሕጂ እንታይ ኣሉታ ነይሩኒ ግን ስራሕ ጥራይ ዝፈቱ ነይረ። ፖለቲካ ትምህርቲ ኣይፈቱን እየ ነይረ። ትጽመድ ኣብ ስራሕ ጥራይ። እወ። ሕጂ ፖለቲካ ትምህርቲ ገለ ክበሃል ከሎ ዋላ እቶም ሓለፍቲ ዝፈልጡኒ ነይሮም እዮም። ኮፍ ክትብል ዓቕልኻ ጸበካ። እወ። ሓርኮትኮት ለሚድካ። እወ፣ ዋላ ኣብቲ ንጥፈታት ናይ ፖለቲካ ገለሲ ኣይሓትት ኣይብል፣ ምክንያቱ ኣብ ስራሕ ሓንጎለይስ ኣብ ካሊእ ዝኸይድ ነይሩ። እወ፣ ሓቅኻ። እንታይ ዝዓቢ ፖለቲካ እንታይ ክገብረለይ እዩ? ሰሪሕና ንዕወት። ንዕወት ጥራይ ገለመለ እየ ድብል ነይረ። እወ፣ እወ። ሕጂ ሲ ብኸምኡ ኸማን እዮም ዝፈልጡኻ። ዝፈልጡኒ፣ እወ። ከምዚ ከማኻ ገለ ዘጋጥሙኻ ነይሮም ዶ? ንኣብነት ስኻ ግሪኻዊ ኢኻ፣ ካልእ ዜግነት ዝነበሮም ገለ ትዝክሮም ኣለዉ ዶ? እዚ ሃገር ሲ ሓቂ ብሩህ ሃገር እዩ። ምክንያቱ ሲ፣ ከምዚ ወልዳ ወልደ ማርያም ዝበሎ እንዲ ተባረኸ ሃገር እዩ። እዋ። ሕጂ ዳርጋ ብዙሕ ዜጋታት ነይሮም። ኣዕራብ ነይሮም፣ የመን ነይሮም፣ ግሪክ እኳ ዳርጋ ኣነ ጥራይ ነይረ መስለኒ። እዋ። ምክንያቱ ካሊእ ተላለኹን ሓንፈፅልያን ነይሮም፣ ብዙሓት ነይሮም። ያ፣ ኤርትራውያን ፍርቁ። እዎ፣ ፍርቁ፣ እዎ። ብዙሓት ነይሮም። እዋ። ጽቡቕ። ብፍሉይ ትጠቕሶ፣ እንታይ ኣሎ? ኣብ ሜዳስ ቀሊል ነገር ኣይኮነን። ነዊሕ ዓመት ገዲም ተጋዳላይ ኢኻ። ብፍሉይ ትጠቕሶ፣ ኣጋጣሚታት እንታይ ኣሎ? ብጽንኩርነቱ ክኸውን ይኽእል። ዘይትርስዖ ኣብ ኣእምሮኻ? ኣነ ዘይርስዖ ኣብ ኣእምሮይ እንታይ ይመስለካ? መርሕነት ህዝባዊ ግንባር ማለት እዩ። ምክንያቱ ኣብቲ ምንስሓብ ነበረሉ ቀሊል ኣይኮነን ነይሩ። ካልእ ተዝኾንሲ እቲ ሰውራ ጠፊኡስ ዋላ እቲ ህዝቢ ኸማንሲ ከምዚ ሕጂስ ኣይመበለን ነይሩ። ኣብቲ እዋንቲ ሲ ህዝባዊ ግንባር ሲ ተጋደልቱ እታ ስትራቴጂካዊ ምስላ ማለት እዩ። ተጋደልቱን ህዝቡን እንዳተዋገየ እንዳተረባረበ ብሰላም እዩ ኣብ ሳሕል ኣትዩ ማለት እዩ። ሕጂ መርሕነት ህዝባዊ ግንባር ናይ ብሓቂ የደንቖም ኣነ። ብፍላይ ከዓ ኣብ ዝኾነ ይኹን ስትራቴጂ ሲ ናይ ኩናት ኩሉ ግዜ ኣብቲ ግንባር እዩ ማለት እዩ። እቲ ዘጋጥም ደብዳብ ገለ ኩሉ ግዜ ኣብዚ ባንካ እንዲ። እዋ። ሕጂ ዝገርመኒ ዝኾነ እንተ ደኣ መጥቃዕቲ ተባሂሉ ሲ ከም ጭቡጥ ከም ትተሓዝ ትፈልጥ ማለት እዩ። ብዙሕ መጥቃዕትታት ከም ንዕወት። ብዙሕ መጥቃዕትታት ሲ ዝፈሸለ የለን። ብቁፅሪ እቲ ዝፈሸለ መጥቃዕትታት ማለት እዩ። ብርእሰ ተኣማምነት ኢኻ ትኣቱ። ሕጂ እቲ ጽንኩር ጉዕዞ ነበረ። ብፍላይ ንሕና እኳ ማለት ኣነ ከም ናተይ ማለት እዩ። ጽንኩር እንዲ ነይሩ፣ ግን እቲ ዝጸንከረ ኣብ ተዋጋ ሓይሊ እዩ ነይሩ ማለት እዩ። ምክንያቱ ንሕና እዚ ብዙሕ ኣይጸማዕናን፣ እዚ ክፍልታት ስለ ዝነበርና ሲ እዋ። ንሕና ንሓይሽ ማለት እዩ። እምበር እቲ ጽንኩር፣ ጽንኩር፣ ጽንኩር ንሪኦ ኢና ተሓሊፉ። እቲ ኩናት፣ እቲ ምርብራብ፣ እቲ ናይ በዓል ማሕሚደ ዝተኻየደ ኩናት ብውሕዳት ምዕጻው። ሕጂ ቀንዲ ኣብ ዝኽረይ ዘላ እሳ ኩሉ ግዜ እታ ስትራቴጂካዊ ምዝላቕ ማለት እዩ። ፍሉይ ታሪኽ እዩ ዝናትካ፣ ናይ ብሓቂ መሳጢ ዝኾነ ታሪኽ እዩ። ኣብ ጋራጅ ኣብ ዝነበርካሉ እዋን፣ ጋራጅ እሞ ኸዓ ኣብ ሜዳ ምስ ጸላኢ እናተረባረብካ፣ ቦታታት እናቐየርካ፣ ምስቲ ውሱን ዓቕሚ መሳርሒታት ከም ልብኻ ኣብ ዘይርከበሉ ዝነበረ እዋን ከመይ ይብዳህ ነይሩ? ሕጂ እንታይ ነይሩ? ዝኾነ ይኹን ኣባል ጋራጅ ተጋዳላይ ማለት እዩ፣ ንእሽተይ ሓፂን ትድርበ ኣይነበረትን። ሕጂ እንተ ደኣ ንእሽተይ ሮንደላ ረኺብካ ክጠቕመኒ እያ ኢልካ ትእክባ፣ እዚ ዝተባላሸወ ዳዶ፣ ኮንትሮ ዳዶ ኢልካ፣ ሕጂ መርፍን ፈትልን ኣላጊብካ ኢኻ ድኽየድ ነይሩ። ብኣሙ ዝውድብ ከዓ እኳ እቲ ስፐርስ እቲ ኣሙስ የምፅእ ነይሩ እዩ ማለት እዩ። ብዙሕ ምንሽም ይነበረን፣ እዚ ብዙሕ ትብለሉ ይነበረን፣ ትስእነሉስ ኣይነበረን። ምክንያቱስ ዳርጋ ኣብ ሳሕል ከሎ እዩ ህዝባዊ ግንባር መንግስቲ ኮይኑ ነይሩ። እቲ ያው ዘሎ ስቶራት ነበረ፣ ኣብ ኣስመራ ኣይነበረን ከማን ማለት እየ። ዳን እቲ ድኻም ናይ ጉልበት ነይርዎ እምበር፣ እዋ። እዚ ኣብ ስፐር ኣብ ገለስ ብዙሕ ዘጨናቕ ምጥባብ ከዓ ነይሩ። እዎ፣ ምጥባብ ስለ ዝነበረ፣ ምብልሓት። እዎ፣ ክኢላታት ስለ ነበረ ብዙሕ እዚ ምብልሓት እዩ ነይሩ በቃ። ኣሃ። ሕራይ ኣሌክሳንደር፣ እስኪ ንሜዳ ክትወፅእ ከለኻ ወለድኻ እንታይ ኢሎም? ነጊርካዮም ዶ ነርካ ክትወፅእ ምዃንካ? ዶስ ወላ መሰስ ኢልካ ኢኻ ኸይድካ? ኖ፣ ኖ፣ ሃንደበት እየ ወፅየ። ኣዋ። በቃ ድሕሪ ደሃይሲ 92 ኢና ደሃይ ከም ዘለኹ ፈሊጦም። እምበር ዝኾነ ይኹን ብዛዕባኻስ ደሃይ ኣይነበሮምን። እዎ፣ ሕጂ እዚ ከሰላ ከለኹ ኣነ ሓወቦይ ማለት እዩ፣ ኣኮይ፣ ሓዋ ነደይ፣ እዋ። ሃብታም ነይሩ ኣብ ካርቱም። እዋ። ንዑ ኸማን ኣይከትክዎን ዝገርመካ። ዝገርም እዩ። እዋ፣ ኣይተገደስኩሉን፣ እዋ። እምበር ሃብታም እዩ ነይሩ። እዋ። ምኸትክዎ ካርቱም ኣብ ከይደ። እዋ። ኣይኮይኮ። 92 ከማን መን እዩ ነጊርዎ? እዚ መኮነን ቢቱ ቢቱ። እዋ፣ እዋ። መታዕቢት እንዲና። እዋ። ኣጋጣሚ ባህሊ ምሳተው፣ ኣጋጣሚ ንጆርጆ ንሓወይ ረኺብዎ። እዋ። ሳንድሮ ዳ ኣሌክሳንደር ምሳና እንዲ ዘሎ ጽቡቕ ኣሎ፣ ብሰላም ኣትዩ ገለ መለ ገድሊ እምበር ብጥርጣሬ እምበር ኣይፈልጡን እዮም ነይሮም። ኣሃ። ንስኻ ኸ ድሃዮም ነይሩ እኳ ዶ? ኖ፣ ኖ፣ ፍጹም። ኣስመራ ኣለዉ ጥራይ ድብል ነይረ። እቲ መጀመርያ ናጽነት ካብ ተኺለ ንገዛ ይከይደ። ኣብኡ ተኸድኩ፣ መዓት ዝኸዱ ድዮም ገለ ኢሎምኒ። ሓደ ሰብ ጸኒሖምኻ ዶ ወለድኻ ሽዑ? ኖ፣ ኖ፣ ኣይጸንሑንን። ከይዶም ኢሎምኒ። ኣበይ ከይዶም? ንዓዲ ግሪክ። ኣሃ፣ ኣዴኻ ኣለዋ ዶ? እዋ፣ ኣላ፣ ክሳብ ሕጂ ኣላ። ኣቦኻ ግን፣ ኣቦይ፣ እዋ። ኣሃ፣ ኣለዋ ሕጂ እውን? እዋ፣ ኣለዋ። ኣሃ። ኣበይ ደኣ ተራኸብኩም ምስ ኣዴኻ ድሕሪ ካብ ሜዳ ምእታውካ? በቃ፣ ካብ 78 ሲ እቲ ድወጻእኩሉ ማለት እዩ። እዋ። ጉንበት 2005 ተራኺብና ማለት። ግሪክ ነይረን? እዋ፣ ዓዲ ግሪክ ነይረን። ኣብ ጸኒሕካየን? ኣብዚ ጸኒሐ። እንታይ ነይሩ እቲ ስምዒታትኩም? እዋ። ነዊሕ ዓመታት ኢኹም ትፈላለዩ ዘለኹም። እሞ ኸኣ ደሃይካ ኣይነበረን፣ ደሃዮም ኣይነበረካን። ድገርመካ፣ ኣብዚ ምሳተኹ ንራኸብ ነርና ኢና ብቴሌፎን ብደብዳቤ ገለ መለ። ሕጂ ብኣካል ግን ምስ ከድኩ ሲ፣ ምናልባት ኣብታ ኤርፖርት ክንክበለካ ገለ ምስ በሉኒ ሲ፣ በል ከምዚ ብጫ ማልያ ገይረ ኣለኹ ገለ ኢሎም። ንስኻ ኢኻ ከይድካዮም ንዓዲ ግሪክ? ኣነ ከይደ። ኣሃ። ብጫ ማልያ ገይረ ኣለኹ ገለ ኢለዮም። እወ። ኣጋጣሚ ሽው ተራኺብና ማለት እዩ። ብዙሕ ፍልልይ ይበልናን። እወ። እቲ ስምዒት ትገልጾ ኣይትኽእልን ኢኻ። እወ፣ ፍሉይ፣ እወ፣ ፍሉይ ክኸውን ፍሉይ፣ ግድን። እወ። ኣደይ ነቢዓ ገለ እወ። ሰዲሮም ካ ጸኒሖምኒ ደቂ ሓፍተይ ገለ መለ ገለ። ኣለኻ ኢለን ሓስባ ነይረን ዶ ክትኣቱ ኢኻ ኢለን? እተን እንዳ ሜዳ ከም ዘለኹ ኣይፈልጣን። መኮንን ምስ ነገሩን ግን ሽው እየ ተረጋጊጹ። ኣበይ ከም ዘለኻስ፣ ኣይፈልጣን። ደሃይካ ኣይነበረንን? ኣይነበረንን። ዳር መኮንን ምስ ነገሮም ኳኒ ሽው ደብዳቤ ሒዙለይ መጺ። ስለምንታይ ግን ሜዳ ኸይድካ ከም ዘለኻ ዘይገለጽካሎም? ዘይነገርካዮም? መሽሙ እንዲ ነይሩ። እዚ ኩሉ ናይ ኣየር ከሲሮም ሲ፣ እወ። ንደገ ክሰዱኒ እንዳደለዩ ሲ፣ እሳ ግን ድርብ ሻቕሎት ኣይፈጥረሎምን ትብል? እወ። እወ። እወ፣ ግን ከኣ መዓገቱኒ ማለት እዩ። እወ። እወ፣ ኣይምሰደዱንን። ሕጂ ከይዓግቱኒ ኢለ እየ ኣነ። ኣሕዋት ኣለውኻ ዶ? እወ፣ ሸውዓተ ኣሕዋት ኣለዉ። ኣለዉ ኩሎም? እወ፣ ሓደ እቲ ተጋዳላይ ምሳይ ነበረ። እወ። እቶም ካልኦት ካብ ዓዲ ግሪክ ኣለዉ። ስለዚ እቶም ስድራኻስ ሙሉኦም ግሪክ እዮም ዘለዉ? እወ፣ ኩሎም ግሪክ እዮም ዘለዉ ስድራይ። ክንደይ ግዜ ኸይድካዮም ኣለኻ? ሓደ ግዜ ምስ ከድክዎም እየ። ሓደ ግዜ ኸይደዮም፣ 6 ወርሒ ገይረ ምስኦም ተመሊሰ። ተጠርኒፍካ ምጻእ ገለ እንዳበሉኒ፣ እወ። ሓራይ ኢለዮም መጽየ፣ ክሳብ ሕጂ ኸኣ ኣይከድክዎምን ማለት። ስለዚ ካብ ዓዲ ግሪክ ኤርትራ ኢኻ መሪጽካ ዘለኻ፣ እዛ ዝዓበኻላን ተቓለስካላን። በቃ እወ። እቲ ዕድመ ኸኣ ረእዮ ሕጂ። እወ። ቀሊል ኣይኮነን እወ። እወ። ኣብዚ ቦታ መኣስ ኢኻ መጺኻ? እዚ ቦታ ቤተ ክርስቲያን ናይ ግሪክ ዝርከቦ ቦታ እዩ። ኣብ ከባቢ ዕዳጋ ኣኽሊ ኢና ዘሎና። እወ። መኣስ መጺኹም ናብዚ? እዚ ሲ መጀመርያ ዝኣተኹሉ ዓዲ ንፋስ እየ ተኻርየ ነይረ። እወ። ድሕሪ ናጽነት እወ። ማለት እዩ። እዚ ሓዳር ካብ ዝገብር ማለት እዩ። ዓዲ ንፋስ ነይረ። እወ። ዓዲ ንፋስ 2 ዓመት ምስ ተቐመጥኩ ደሓር ንዓሰብ ክኸይድ ሓሲበ ነይረ። ምክንያቱ እቲ ኣሃዱ ዓሰብ እንዲ ነይሩ፣ እወ። 55። እወ። ሕጂ እንታይ ይብለኒ እቲ ኣምባሲ ሲ፣ እንታይ ገደሰካ ንዓሰብ ትኸይድ? ኣብዚ እንዳ ገዛ ደይ ንበካ ኢሎም። ኣብዚ እንዳ ግሪክ? እወ፣ እወ። ዳርጋ 20 ዓመት እየ ገይረ ማለት። ኣብዚ እወ። ናይ ግሪክ እወ፣ ቤተ ክርስቲያን 20 ዘለዎ ዓመት። ቀጽሪ? እወ። 20 ዓመት ገይረ ኣለኹ ብዛ ቀጽሪ እዚኣ። እንታይ ኣሎ ተዕልለና ብዛዕባ እዚ ቤተ ክርስቲያን? እዚ ቤተ ክርስቲያን ሕጂ ሲ፣ ከም ሕጂ ዝገለጽኩልካ እንዲ፣ እወ። እቶም ግሪካውያን ምስ ኣተዉ ቤተ ክርስቲያን ደይንሰርሕ ኢሎም ብኮሙኒቲ እዮም ሰሪሖሞ ማለት። እወ። እዞም ኩሎም እቶም ሃፋትም ማለት እዩ። እቶም ሰብ ጸጋ እዮም ሰሪሖሞ ነዚ ቤተ ክርስቲያን። ኣብቲ መኣስ ኮን ኸውን ሰሪሖሞ? መኣስ ኮን ኸውን ግምታት ኣሎ ዶ? ምክንያቱ ብዚኣ ሕጂ ዳርጋ ኣብዚኣ ላቲያባስ ካነ ተጠመቅኩላ ሲ እወ። 1911 እያ። 1911 እያ ትብል ዘላ። ከባቢ 99 ዓመት ኮይኑ ኣሎ። ተሰሪሑ። ቅድሚኡ? ሕጂ እዎ፣ ከም ዝብልዎ ሲ እወ። እዚ ቅድሚ ካቴድራል እዛ ተሰሪሓ እዮም ዝብልዋ። ኣነ እኳ ኣይፈልጦን እንዴ። ከም ታሪኽ ዳርጋ ኢኻ። እዎ፣ ዳርጋ ልዕሊ 100 ዓመት ኣለዋ ማለት እዩ። እወ፣ ክኸውን እዩ። እወ። ኩሉ እዚ ንሪኦ ዘለና ጥንታዊ፣ እወ፣ ጥንታዊ፣ ኩሉ። ኣሰራርሓ ዘለዎ እዩ፣ ባዕሉ እውን ይዛረብ ኣሎ። እወ። ክንደይ ጌርካ ኢልካ ነብዚ? ኣብዚ 20 ዓመት ይገብር ኣለኹ ማለት እዩ። 20 ዓመት። እወ። እስከ ኣላልየና እዛ ቤተ ክርስቲያን እዚኣ እንታይ ዓይነት ሰዓብቲ ሃይማኖት እዮም ዘለዋ? ኦርቶዶክስ። ኦርቶዶክስ። እወ። ንስኻ እውን ኦርቶዶክስ እወ፣ ኢኻ? ኣነ ኦርቶዶክስ እየ። ኦርቶዶክስ ሃይማኖት እየ። ስለዚ ኣብዚ ቀጽሪ ቤተ ክርስቲያን ኣለኻ፣ ኣብዚ እውን ትመላለስ? እወ፣ ኣብዚ እመላለስ። ትኸፍት ትዓጹ ኢኻ እዚ ቤተ ክርስቲያን መስለኒ። እወ። ኣብኡ ኣለካ ድዩ? እወ። እንታይ ምትእስሳር ኣለካ? እወ፣ ከፍት ትዓጹ እንዴ። እወ። ከም ኮሚቴ ኸ እትዮምኒ እንድዮም። ኣሃ። እምበር ልዕለይ ኣለዉ። ኣሃ። ከም ኣባል ኢኻ? ኮሚቴ፣ እወ፣ ኣባል እየ ማለት እዩ። ከም ኮሚቴ እወ። ሓዳር ጌርካ ዲኻ ኣሌክሳንደር? ሓዳር ገይረ፣ ኣርባዕተ ቆልዑት ኣለውኒ። ጽቡቕ። መዓስ ተመርዒኻ? ዳርጋ 97 ማለት እዩ። ናጽነት ሲ 6 ዓመት ጸኒሕካ? 97 ማለት እዩ። ደንጉና። ቅድሚኡ ፈቲነ ነይረ። ኣርባዕተ እኹላት እዮም። ቅድሚኡ ፈቲነ ነይረ ሓዳር። እወ። ግን ውላድ ይኣብየኒ ነይሩ ማለት እዩ። ሕጂ ግን ሕጂ ኣርባዕተ? ግን በቃ ኣርባዕተ ወሊደ ማለት እዩ። ሕጂ ትመላለስ ዶ ንግሪክ ትኸይድ ዘለኻ? ኣብ ክንደይ ከ ትኸይድ? ኖ፣ ኖ። በቃ ድሕሪ 2005 እንታይ ከትኩን? ኣዴኻ ግን ኣለዋ ብህይወት ኢልካ? እወ፣ ኣደይ ኣለዋ ብህይወት። ኣሕዋትካ እውን ኣብኡ ኣለዉ? እወ፣ ኣሕዋተይ ኣለዉ ኩሎም፣ እወ። እምበር ግን ኩሉ ትርክብ ኣሎ ማለት እዩ ብቴሌፎን እምበር ክኸውን? ኩሉ እቲ ፓስፖርት ናይ ግሪክ ኣሎኒ፣ ኤውሮ ፓስፖርት ኩሉ ምዝጉብ እየ። ኣብ ዝኾነ እዋን ክኸይድ ምኸኣልኩ። ግን ሕራይ። ኣይተበገስኩን እንዴ። እቲ ስምዒትካስ ኣብዚ እዩ ዘሎ፣ ኣብ ኤርትራ እዩ። እወ፣ ሕጂ ደኣ እሞ እቲ ኩሉ ተቓሊስና ኣቢልና ሲ፣ ምስዚ ህዝቢ እዚ ሲ፣ እወ፣ እሳ ትጽበየና፣ እወ። ሕጂ ንግሪክ ክትከይድስ መደብ የብልካን? ኖ፣ ኖ፣ መደብ የብለይን። ሕጂ ምናልባት ናይ ቆልዑት ምስ ተወደአን እቲ ወረቐተን፣ እወ። እሶም ንኽላለዩ ምስ ስድራ ተዘይኮይኑ፣ ኣነ ንኽኸይድ መደብ የብለይን። ኣብኡ ከይዳ ፍሉይ ነገር እዩ፣ ኣሌክሳንደር። ኣብኡ ከይዳ ክነብር እወ። ኣይመድብን እየ። ምኽንያቱ ሓቂ ሃገራዊ ኢኻ። ሽዑ ከማን እተን 6 ወርሒ ኮፍ ክብለን ስለ ዘይደለኹ፣ ጽቡቕ ስራሕ እየ ጀሚረ ነይረ፣ ዝገርመካ። እወ። ኣብ ጋራጅ። ጋራጅ ሰሪሐ። ኣብ ግሪክ? እወ። ምስ ከድካ ኣብ ግሪክ ሲ? እወ። እወ። 6 ወርሒ ተዕርፍ እንተ ኾንካን መጺኻ ገለ ኢሎምኒ። ኖ፣ ኖ፣ ደሓን፣ ኣነስ ኮፍ ኣይፈትዋን እየ። ቁሩብ ከኣ ለኪመ እባ ክኸይድ ቁሩብ ካብዘን ኤውሮ ገለ ኢለዮም። እወ። ኖ፣ ኖ፣ በዓልና ኣዋጺና በቃ ኢና፣ እስኻ የዕርፍ ኢሎምኒ። ኖ፣ ኖ፣ ደሓን። እቲ ተዋጽኦ ንበይኑ ይኹን። ኣብዛ ግን ብረሃጸይ ሒዘየን ክኸይድ ገለ ኢለ። ቀሊል ኣይኮነን እዚ ትብሎ ዘለኻ። ኣብኡ መበቆልካ ናይ ኣቦኻ ዓዲ እዩ ግሪክ። ኣዴኻ ብዓቢኡ ኣለዋ። ናብዚ ሃገር ምምራጽካ ናይ ብሓቂ ቀሊል ነገር ኣይኮነን። ዋላ እቲ ዓመይ ክቱር ፍቕሪ ኣለካ። ሕጂ እቲ ዓመይ እወ። ናይ ብሓቂ ዝፈትዎ ነይሩ። ምክንያቱ ብዘይ ተጉላብነት ኢና ንሰርሓሉ ነይረ። ልክዕ ከምቲ ኣሰራርሓ ናይ ሜዳ። ኣብ ግሪክ። እወ። እወ። ሕጂ ሓራቕ እዩ ነይሩ። ገለ ጻረፍ ምስቶም ሰራሕተኛ፣ እሶም ከኣ ግሪክ ሓራቓት እዮም፣ ዕጽፊ ምልሹሉ። ኣነ ሕጂ ዋላ እንተተቋይቆኒ ገለ ስሕቆ። እንታይ ትብል ኢኻ ሕሙም? ኣነ እንዳተቋይቆኻ ኢኻ ትስሕቀኒ ብለኒ። ንስኻ ብዙሕ ተመክሮ ኣታ ዘሕለፍካ። እንታይ እሞ ክስሕቐካ ከስሕለካ ገለ መዓት እዩ ዝፈትዎ ነይረ። ደሓር ብግዝያውነት እንድየ ኣትየ ነይረ። 6 ወርሒ ምስ ገበርኩ ክኸይድ እየ ኢለዮ። ኣብቲ ዓድኻ ዝያዳ ደሞዝ ኢኻ ትረክብ ኢሉኒ። ኖ፣ ኖ፣ ከምኡ ኣይኮነን። ስድራ ኣለውኒ እሞ ስድራ ከምጾም። ብገንዘበይ ከምጾም እየ። ብገንዘበይ ወዲየ ከምጾም እየ፣ ምሳይ ቀጽል። ብግዝያውነት ስለ ዝበልካኒ እምበር ከመዝግበካ እየ፣ ናይ ጥሮታ ኡፊቾ ላቦሮ ገለ ኢሉኒ። ደሓን ሒዘዮም ክመጽእ እየ በቃ ኢለዮ። መቸም እሱ ከማን ደስ ካይበሎ ፋኒኒ። ኣብ ትመጽኣሉ እዋን ኣፍ ደገ ክፉት ኢሉኒ፣ ተመለስኩዎ። ክንደይ ግዜ ተመላሊስካ ኣለኻ ግሪክ? በቃ ትሽዓተ ወርሒ። ሓንሳእ? እወ። ሓንሳእ ኣብኣ ኸዓ ስራሕ ጀሚረ፣ ግደ ሓቂ ከማን እቲ ደሞዝ ከማን ኣየስድዓንን ማለት እዩ። ምክንያቱ ካብዛ ብፍቓድ እየ ኸዓ ከይደ። ተጣይሰ ኣይኮንኩን ከይደ። ብፍቓድ ስለ ዝኸድኩ ሲ ግዴታ ኣብታ ግዜ ምስ ኣኸለት መጽየ። 3 ወርሒ ጥራይ በሊዐለን ማለት እዩ። ሰለስተ ነይረ፣ ሽዱሽተ ገይረ ማለት እዩ። ኣሌክሳንደር፣ ከምዚ ንፈልጦ፣ ኣብ ዘበነ ኮሮና ኢና ዘሎና። እዚ ቤተ ክርስቲያን ከኣ ከም ካልእ ኣብያተ ክርስቲያናት ተዓጽዩ እዩ ዘሎ። ክሳብ ክንደይ ይግልገለሉ ነይሩ ሰብ ነዚ ቤተ ክርስቲያን? እዚ ናይ ብሓቂ ገብርኤል እንዲ፣ እወ። ብፍላይ ነዚኣ መዓት እዮም ክኣምኑሉ። ምክንያቱ ኣብቲ ወርሑ ድዩ፣ ኣብ ዓመቱ ድዩ፣ ኣብዚ ሎሚ ሎሚ ቁሩብ ኮይኑ ምስቲ ሰብሲ፣ ኣብዚ መጺኦም መብጽዓታት ቡ ገለቡ ነቲ ህዝቢ ቢሎም ከኣ እዛ መብጽዓ ንኻምዚ ምጽያ፣ ከምዚ ከምዚ ቢሎም ተመሲሉለይ ገለ። ሕጂ መዓት እዩ። ብዙሕ ሰብ እዎ፣ መጺኡ፣ እዎ፣ ፈልጣ፣ እዎ። ሕጂ ቀሺ ከማን ኦርቶዶክስ እዩ፣ ካብ እንዳ ማርያም እዩ ዝመጻና። ኣሎና። ኦኬ። ሕዱር ቀሺ ኣሎና፣ ማለት እዩ። ኣብዚ ኣሎ ዝቖጸርናዮ ቀሺ፣ ካብ እንዳ ማርያም። እዎ፣ ኦርቶዶክስ እዩ፣ ባካ፣ ፍልልይ የብሉን። ኣብዚ እዋን እዚ እንታይ ትገብር ኣለኻ ማለት እዩ ኣሌክሳንደር? ብኸመይ ትናበር? ሕጂ ቁሩብ ክቢድ ኢላ እንድያ ደላ። እዎ፣ ቁሩብ ክቢድ ኢላ እንድያ ደላ። እዋ። ብዝኾነ ግን ደሓን እዩ። ደማርስ ኣይኮነን ማለት እዩ። እዋ። ከም ሰብና። ከም ሰብካ። እዎ። እሞ ኣዚና ነመስግነካ ኣሌክሳንደር። በዚ ኣጋጣሚ ኣጠቓልል ኣቢልካ እንታይ ምበልካ እስኪ? ጉዕዞ ህይወትካ ተጋዲልካ፣ ግሪክ ክትከይድ እናኸኣልካ፣ ኣብኡ ክትነብር እውን እናኸኣልካ፣ ኣዴኻ እውን ኣብኡ እንከለዋ፣ ንኤርትራ ኢኻ መሪጽካ፣ ኣብዚ ኸኣ ትነብር ኣለኻ። እወ፣ ሕጂ እዚኣ ንኤርትራ መሪጽካ ሲ፣ ዓደይ ሲ ግሪክ ሕጂ ኣነ ሓካይስ ዋላ መበቆለይ ግሪክ ይኹን ገለ ይኹን ስድራይ ኣብኡ ዘለዉ እምበር ኣይፈልጣን እየ እታ ግሪክ። ሕጂ ኣብዚ ኣብየ ስለ ዘበልኩ ሲ፣ እዛ ምንተ ኤርትራ ትብል ሲ ቁሩብ ቂር እንድያ ትብለኒ። እወ። ምእንቲ ሃገርካ ተትብለኒ እወ፣ እወ። ምሓሸኒ ማለት እዩ። ጽቡቕ ኣሎ። ሕጂ ሲ ከምዚ ትርኢ፣ ህዝቡ ብሩኽ፣ ብሩህ ሃገር፣ ተባረኸ ሃገር እዩ እዚ። እወ። ምግዳለይ ሲ ናይ ብሓቂ፣ ናይ ብሓቂስ የሐጉስኒ እዩ። ምክንያቱ እዚ ሓርነት፣ እዚ ናጽነት ክትርኢ ከለኻ ሲ ብኸመይ ድጭኮ ነይሩ እቲ ህዝቢ ኩሉ፣ እታ 74 እቲ ንሕና ዘርከብናሉ ማለት እዩ። እወ። እቲ ጨኮና ገለ ስለ ዝራና እምበር፣ እቲ ጨኮና ካብ ቀደም ድዩ ነይሩ፣ ካብ ሃይለ ስላሴ እወ። ዓድታት እንዳንዴትካ ገለ መለ። እወ። ሕጂ ናይ ብሓቂ ምግዳለይ ሲ የሐጉስኒ ማለት እዩ። ሕጂ እቶም ኣሕዋትካ ትግርኛ ዝፈልጡ ኣለዉ ዶ? ከመይ እዮም? ኣብዚ እንዲዮም ኣብዮም። እቲ ኩሎም? ብፍላይ እቲ ምዕባየ ሕጂ እዋ። ቀንዲ ዓርኩኒ የማነ ባርያ እዩ ነይሩ። ይመጹ ዶ እሳቶም? ኖ፣ ኖ፣ ኣይመጹን እዮም። ኣሌክሳንደር፣ ናይ ብሓቂ ፍሉይ ዝኾነ ዛንታ እዩ ዘሎካ። በዚ ኣጋጣሚ ኣድናቖትና ንገልጸልካ። ክሳብ መዓስ ኢኻ ኣብ ኤርትራ ክትጸንሕ ትደሊ? ሕጂ ደኣ እሞ ክሳብ እታ መቓብር እያ እምበር፣ ሕጂ ደኣ እሞ በቃ። በቃ ተወዲኣ። በቃ፣ ሕጂ ደኣ እሞ ካልእ ትጥምቶ የለን። ናይ ብሓቂ ዝሕብን እዩ፣ ንዓኻ ጥራይ ኣይኮነን፣ ንዓና እውን ዝሕብን እዩ እዚ ታሪኽካ። ኣዚና ነመስግነካ፣ ዕድመን ጥዕናን ከኣ ንምነየልካ። የቐንየልና። የቐንየልና፣ የቐንየልና።